ሰላም ክቡራትን ክቡራን ተኸታተልቲ ሰላም ቴክ ቲቪ፣ ከመይ ትኾኑ? ኣብ ዘለኹምዎ ሰላምን ጥዕናን። እምበር ተመሊሰኩም ኣለኹ ብዋትስኣፕ፣ መሰንጀር፣ ቫይበር ማለት እዩ። ከመይ ጌርና ብመሰንጀር ይኹን ብዋትስኣፕ ብቫይበር ዘይደለናዮ ፎቶ ከምኡውን ቪድዮ ኣብ ጋላሪና ክኣቱ ምስ ዘይንደልዮ ከመይ ጌርና ክንዓፅዎ ንኽእል እትብል ቪድዮ ሒዘልኩም መፅአ ዘለኹ ማለት እዩ። ነዛ ቪድዮ እዚኣ ርኢና ሸር ንበላ፣ ከምኡውን ኢንቫይት ንግበረሎም ናብ ኩሎም የዕሩኽትና የሕዋትና ማለት እዩ። ካብ ምቕፃል ሰላም ቴክ ቲቪ ሓዳሽ ዩቱብ ቻነል ስለ ዝኾነት ብዛ ኣጋጣሚ ሳብስክራይብ ጌርና ክንወፅእ ንዝመፅእ ቪድዮታት ተኻፈልቲ ክንከውን ደጊመ ደጋጊመ ምሕፅንተይ ኣመሓላልፍ። ካብ ምቕፃል ብቫይበር ክንጅምር ኢና። ከም ንፈልጦ ቫይበር፣ ዋትስኣፕ፣ መሰንጀር ኣብ ፕሌይ ስቶር ከምኡውን ኣብ ኣፕ ስቶር ክነውርዶ ንኽእል ኢና ብዘይ ፀገም፣ ግራቲስ እዩ ማለት እዩ። ኣብ ቫይበር ምስ ኣተና፣ እዚ ንሪኦ ዘለና ናተይ ቫይበር እዩ ማለት እዩ። ካብ ምቕፃል ኣብዚ ታሕቲ እንታይ ንርኢ? ሞር ዝብል ኣሎ ማለት እዩ። ፓብሊክ ቻት፣ ኮል፣ ኮንታክት፣ ፓብሊክ፣ ሞር ዝብል ኣሎ ማለት እዩ። ኣብቲ ሞር ዝብል ዘሎ ክሊክ ንሃርም ማለት እዩ። ኣብ ክሊክ ምስ ሃረምና፣ ኣብ ዝተፈላለየ እንታይ ዝበሃል መፂና ኣሎ። ኣብዚ ንሪኦ እንተ ደኣ ሃሊና ግን ሴቲንግ ዝብለና ዘሎ ኣብኡ ክሊክ ንሃርም ማለት እዩ። ኣብኡ ክሊክ ምስ ሃረምና ካብኡ ቀፂልና እንታይ ንርኢ? ኣብዛ ሜድያ ትብል ዘላ፣ ሜድያ ትብል ዘላ ኣብኣ ክሊክ ንሃርም። ኣብኣ ክሊክ ምስ ሃረምና እዛ ንሪኣ እንተ ደኣ ሃሊና ኣብቲ ላዕሊ ሴቭ ቱ ጋላሪ ይብለኒ ኣሎ ንዓይ። ኣብዚ ንሪኦ እንተ ደኣ ሃሊና ማለት እዩ። እዚኣ ኦን እንተ ደኣ ኮይና ፀኒሓ ብፃዕዳ ከምዚ ጌርና ከምዚ ንግበራ ማለት እዩ። ከም ዘለቶ ፃዕዳ እንተ ፀኒሓ ግን ዕፁውቲ እያ ዘላ ማለት እዩ። ዝኾነ ዓይነት ፎቶ ይኹን ቪድዮ ይኹን ባዕልና ሴቭ ከይገበርናዮ ክኣቱ ኣይክእልን እዩ ማለት እዩ። እዚኣ ግድን ከምዚኣ እንተ ደኣ ፀኒሓትና ከምዚኣ ክንገብራ ኣለና ማለት እዩ። እምበር ናይ ቫይበር እዚኣ ትመስል። ካብኡ ቀፂልና ዋትስኣፕ ክንሪኦ ኢና። ዋትስኣፕ ምስ ኣተና፣ ከምዚ ንሪኦ ዘለና ኣብዚ እውን ስቴቱስ፣ ኮል፣ ካሜራ፣ ቻት ዝብለና ኣሎ፣ ሴቲንግ ኣብ መወዳእታ ኣሎ ማለት እዩ። እምበር ኣብቲ ሴቲንግ ዝብለና ዘሎ ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና እዚኣ ናይ ሰላም ቴክ ቲቪ ቴሌፎን ናምበር እያ ማለት እዩ። ዋትስኣፕ ብዚ እውን ኮንታክት ክትገብሩ ትኽእሉ ኢኹም። ነገር መንገደይ ክሕብረኩም። ካብኡ ብምቕፃል ኣብታ ቻት ትብለና ዘላ ኣብኣ ክሊክ ንሃርም ማለት እዩ። ኣብኣ ክሊክ ምስ ሃረምና፣ ኣብዚ ንሪኦ እንተ ደኣ ሃሊና መበል ካልኣይ ሴቭ ቱ ካሜራ ሩል ይብለና ኣሎ ማለት እዩ። ኦረዲ ናተይ ተዓፅዩ ፀኒሑ ማለት እዩ። እዚኣ እውን ከምዚኣ እንተ ፀኒሓ ከምዚኣ ንግበራ ማለት እዩ። ከምዚ እንተ ደኣ ጌርናዮ በጠቕላላ ክኣቱ ኣይክእልን እዩ። ዝኾነ ዓይነት ቪድዮ ይኹን ፎቶ ይኹን ባዕልና ሴቭ ከይገበርናዮ። እዚኣ ትመስል ናይ ዋትስኣፕ። ካብኡ ቀፂልና መሰንጀር። መሰንጀር እውን ከም ንሪኦ ሆም፣ ኮል፣ ናይ ካሜራ ኣሎ፣ ፒፕል፣ ጌምስ ዝብለና ኣሎ ማለት እዩ። ብዝለዓለ ከዓ ናትና ፕሮፋይል ዝሓዘ ስእሊ ኣሎ ማለት እዩ። ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና ካብኡ እንታይ ንርኢ? ውርድ ኢልና ፎቶ፣ ቪድዮ ኤንድ ኢሞጂ ዝብል ማለት እዩ። ኣብዚ ንሪኦ እንተ ደኣ ሃሊና ልዕሊ ሰኩሪቲ ኮንዘርቬሽን ዝብለና ዘሎ ማለት እዩ። ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና፣ ሴቭ ቱ ካሜራ ሩል ይብለና ኣሎ ዋላ ኣብዚ። እዚኣ ከዓኒ ከምዚ እንተ ደኣ ፀኒሓ ከምዚ ጌርና ንዕፀዋ ማለት እዩ። ካብኡ ኣብ መሰንጀር ዝተሰደድና እውን በጠቕላላ ክኣቱ ኣይክእልን እዩ፣ ባዕልና ሴቭ ከይገበርናዮ ማለት እዩ። ኣይ ሚን፣ ቪድዮ ይኹን ስእሊ ማለት እዩ። እዚአን ይመስላ ነይረን፣ ሓፃርን ፅፍፍትን እያ ማለት እዩ። ፕሊስ ደጊመ ደጋጊመ ሸር ንበላ እዛ ቪድዮ ናብ ኩሉ ሰብ ንክትበፅሕ ማለት እዩ ኣሕዋተይ። ኣብ ዝመፅእ ዘሎ ሰሙን ደጊምና ክንራኸብ ኢና ብካልእ ቪድዮ። ቻው።